ሰላም ዝኸበርኩም ተኸታተልቲ ቀንዴል፣ ሎሚ 21 ሕዳር 2017 እዩ። ንሎሚ ተዳለወ መደብ ስፖርት ሒዘ ቀሪበ ኣለኹ። ሰናይ ምክትታል። ደርቂ ጎል ሮናልዶን ቤንዜማን ንሪያል ማድሪድ የሻቕል። ኣብ ናይ ዝሓለፈ ዓመት ዓመተ ስፖርት ብጽቡቕ ኣቃውማ ዝወደአ ክርስቲያኖ ሮናልዶ ናብዚ ናይዚ ዓመተ ስፖርት እውን ሒዝዎ እኳ ዝመጸ ተመሰለ፣ ንሓሙሽተ ጸወታታት ምስ ተቐጽዐ ግና ዝነበሮ ናይ ጎል ምምዝጋብ ልማዱ ደጊሙ ንክረኽቦ ኣጸጊምዎ ይርከብ። ኣብ ናይ ዝሓለፈ ኣርባዕተ ናይ ላሊጋ ጸወታ ጎል ከእቱ ዘይከኣለ ሮናልዶ ከም ሳዕቤኑ ጋንትኡ እውን ግዳይ ክትከውን ትረአ ትርከብ። ኣብ ሪያል ማድሪድ ካብ ዘሕለፎ ኣንጸባራቒ ዘመኑ ኸኣ ንመጀመርያ ግዜ ሪያል ማድሪድ ስዒሮም ንክወጹ ኣብኡ ክተኣማመንሉ ኣብ ዘይክእሉ ደረጃ በጺሖም ይርከቡ። እቲ ሕማቕ ኣጋጣሚ ንኣሰልጣኒ ዘነዲን ዜዳን ከኣ ደርቂ ጎል ሮናልዶ ኣብ ሓደ ግዜ ምስ ምጥፋእ ቁመና ኣጥቃዓይ ከሪም ቤንዜማ ምግጣሙ እዩ። ካብተን 98 ክለባት ላሊጋ፣ ፕሪምየር ሊግ፣ ሊግ ዋን፣ ቡንደስሊጋ፣ ሰሪኣ ክልተ ጽምዲ ኣጥቃዕቲ ናይ ኢጣልያዊት ክለብ በነቪቶ ጥራይ ትሕቲ ሮናልዶን ቤንዜማን ውጽኢት ኣለዎም። ነቲ ደርቂ ናይዞም ክልተ ኣጥቃዕቲ ኣገራሚ ዝገብሮ ከኣ ኣብ ናይ ቀረባ ዓመታት ውጽኢቶም ንኣብነት ናይ ዓሚ ኣብዚ ግዜ እዚ ምስ በጽሑ 12 ጎላት ኣብ መንጎኦም ማለት ሮናልዶ ሸሞንተ ቤንዜማ ከኣ ኣርባዕተ በጺሖም ከም ዝነበሩ ዝፍለጥ ኮይኑ፣ ብዘይካ ሎም ዓመት ከኣ ኣብዚ ግዜ እዚ ምስ በጽሑ እንተወሓደ 10 ጎል ወይ ከኣ ካብኡ ንላዕሊ እናበጽሑ ዘሕለፍዎ ምዃኖም እዩ። ሪያል ማድሪድ ከም ጋንታ ከኣ ዓሚ ክሳብ ኣብዚ ግዜ እዚ 34 ጎላት ኣመዝጊባ ዝነበረት ኮይና፣ ኣብዚ ዓመት እዚ ግና 22 ጎላት ጥራይ ኣዋህሊላ ምህላዋን ሓላፍነት ወሲዱ ነዚ ናይ ጎል ጸገማት ክፈትሕ ንቕድሚት ዝመጸ ተጻዋታይ ብዘይምህላዉ ከኣ ሓደ ካብቲ ንኣሰልጣኒ ዜዳን ዘሻቕል ነገር እዩ። ንመወዳደሪ ንክኸውን ኣብ ካልእ ናይ ኤውሮጳ ክለባት ተርኢና ናይ ፒኤስጂ ካቫንን ናይማርን 22 ጎላት ኣብ መንጎኦም ክህልዎም ከሎ፣ ነቢል ፈኪርን ማርያኖን ናይ ሊዮን 20 ጎላት፣ መሲን ሱዋረዝን ኣብ ባርሴሎና 17 ጎላት፣ ከምኡውን ሌዋንዶቭስኪን ሙለርን ናይ ባየር ሚኒክ ከኣ 14 ጎላት ከም ዘለዎም ይፍለጥ። ሪያል ማድሪድ ዝሰደድዎ ኣልቫሮ ሞራታ ብውልቁ ጥራይ ኣብ ቸልሲ ሸሞንተ ጎላት ክበጽሕ ከሎ፣ ገብርኤል ሆሲስን ሰርጊዮ ኣጉዌሮን ከኣ ኣብ ማንቸስተር ሲቲ 16 ጎላት ኣብ መንጎኦም በጺሖም ይርከቡ። ገለ ተጻወትቲ እውን ኣለዉ፣ ልዕሊኦም ብውልቆም ከመዝግቡ ዘይትጽበዮም ግን ከኣ ልዕሊኦም ኣመዝጊቦም ዝርከቡ። ንኣብነት ኣከፋፋሊ ባርሴሎና ፓውሊኖ ኣርባዕተ ጎል ኣመዝጊቡ ዝርከብ ኮይኑ፣ ተኸላኻላይ ቸልሲ ማርኮስ ኣሎንሶ ከኣ ሰለስተ ጎል ኣቑጺሩ ይርከብ። ኣብ ታሪኽ ሪያል ማድሪድ ድሕሪ 12 ጸወታ ጽምዲ ኣጥቃዕታ ክልተ ጎል ጥራይ ኣብ መንጎኦም ኣመዝጊቦም ዘይፈልጡ ኮይኖም፣ እቲ ዝገርም ከኣ ኣብ ዓመት ስፖርት 2014-15 እዞም ክልተ ኣጥቃዕቲ ኣብ መንጎኦም ድሕሪ 12 ጸወታ ክብረ ወሰን ዝሓዘ ብዝሒ ጎል ማለት 27 ኣመዝጊቦም ምንባሮም እዩ። ኣሰልጣኒ ዜዳን ኣብ ዝሓለፈ ዓመት ንሮናልዶ መዓስ የውርዶ መዓስ ከኣ የዕርፎ ብግቡእ ዝኣልዮ ምንባሩ ዝፍለጥ ኮይኑ፣ ከም ውጽኢቱ ከኣ ኣብ ዳሕረዋይ ክፋላ ሻምፒየንስ ሊግ ብዝለዓለ ዓቕሙ ክጻወት ዝርኤናዮ እዩ። ንሮናልዶ ግቡእ ዕረፍቲ ኣብ ምሃብ ዝሓገዘ ግና ህላወ ኣልቫሮ ሞራታ ኮይኑ፣ ኣብዚ ዓመት እዚ ናብ ቸልሲ ምስ ምውጽኡን እሞ ከኣ መተካእትኡ ምስ ዘይምፍራሞም፣ እዚ ናይ ዓሚ ኣማራጺታት ስለ ዝተሳእነን እቲ ኩሉ ጸቕጢ ኣብ ሮናልዶ ብምውዳቑ ኣይሓገዘን ክበሃል ይከኣል። ኣጥቃዒኻ ዕድላት እንድሕር ዘይረክብ ወይ ከኣ ዘይፈጥር ሃልዩ ጥራይ ኢኻ ክትሻቐል ዝግብኣካ ዝብል ኣበሃህላ ዘሎ ኮይኑ፣ እቲ ጸገም ናይ ሮናልዶ ግና ዕድላት የጥፍእ ምህላዉ እዩ። እዚ ከኣ እዩ ንሓለፍቲ ማድሪድ ገለ ጸገም ከም ዘሎ ዘሻቕሎም። ኣብ ጸወታ ኣንጻር ኣትለቲኮ ማድሪድ ሮናልዶ ዕድላት ነይርዎ እዩ። ክልተ ኣብ ከባቢ መወዳእታ ዝረኸበን ዕድላት ንኣብነት ኣብ ውሽጢ ቅላዕ መቕጻዕቲ ዝረኸበን ኮይነን፣ ሕማቕ ምቁጽጻር ስለ ዝገበረለን ግና ተኸላኸልቲ ኣትለቲኮ ማድሪድ ቀልጢፎም ንሸቱ ክዓጽዎ ኣፍቂዱ እዩ። ቅድሚ ሕጂ ኣብ ከምዚ ኩነታት ወሳንን ቅልጡፍን ምንባሩ ዝፍለጥ እዩ። ብርግጽ ጸገም ሪያል ማድሪድ ምሉእ ብምሉእ ኣብ ሮናልዶን ቤንዜማን ጥራይ እዩ ዝምርኮስ ክበሃል ዝከኣል ኣይኮነን። ኣተሓሕዛ ማርኮ ኣሰንሲዮ እውን ኣይሓገዘን ዝብሉ እውን ኣይተሳእኑን። ዜዳን ኣብ ዓበይቲ ጸወታ ዝግባእ እምነት ኣብ ተጻዋታይ ከም ዘየሕደረ ዝብሉ ነቐፍቲ ሃልዮም ኮይኖም፣ ኣብ ጸወታ ኣንጻር ኣትለቲኮ ተቐይሩ ምስ ኣተወ ከኣ ጋንትኡ ዝበለጹ ከም ዝመሰሉ ዝተራእየ እዩ። ሮናልዶ ቁመንኡ ክመልስ ተኾይኑ ኣሰንሲዮ ምውራድ ክጅምር ኣለዎ ዝብል መጎተ ዘሎ ኮይኑ፣ ዝተገብረ ይገበር ብሕጂ ዝግበር ላሊጋ ኣብ ምዕዋት ዝግበር ፈተነ ድሕሪ ማይ ኣብ በዓቲ ብምባል ዝድምድሙ እውን ኣይተሳእኑን። ሉዊስ ሱዋረዝ ዳግም ከመዝግብ ይጅምር። ሱዋረዝ ኣብ ሓሙሽተ ጸወታታት ከየመዝገበ ከም ዝወጸ ዝዝከር ኮይኑ፣ ኣብ ጸወታ ኣንጻር ላጋነስ ግና ክልተ ጎል ብምምዝጋብ ንመሲ ኣብ ግዜኡ ከብርዮ ክኢሉ ጥራይ ዘይኮነ፣ ባርሴሎና ኣገደስቲ ጸወታታት ኣንጻር ጁቨንቱስን ቫለንሽያን ኣብ ትዳለወሉ ዘላ ግዜ ከመዝግብ ብምጅማሩ፣ ንጋንትኡ እፎይታ፣ ንመቐናቕንቱ ክለቡ ከኣ ሕማቕ ዜና እዩ። ቅድሚ ናይ ቀዳም ጸወታ ኣብ 14 ጸወታታት ሰለስተ ግዜ ጥራይ ከም ዘመዝገበ ዝፍለጥ ኮይኑ፣ ክልተ ጎሉ ኣንጻር ላጋነስ ግና ናይ ጎል ደርቁ ኣኽቲሙ ኣዝዩ መራኺ ክኾነሉ ተስፋ ገይሩ ይርከብ። ባርሴሎና ካብ 12 ጸወታታት ናይ ክለብ ክብረ ወሰን ዝኾነ ኣርባዕተ ጎል ጥራይ ከም ዝተመዝገቦም ዝፍለጥ ኮይኑ፣ ነታ ካልኣይቲ ዘላ ቫለንሽያ ብ4 ነጥቢ፣ ንመቐናቕንታ ሪያል ማድሪድን ኣትለቲኮ ማድሪድን ከኣ ብገፊሕ ብ10 ነጥቢ ፈልያተን ትርከብ። ዋላ እኳ ኣሰልጣኒ ቫልቫርደ ጋንትኡ ብኹሉ መዳያ ጽቡቕ እንተሃለወት፣ ኣቃውማ ስዋረዝ ግና ካብ ውሽጡ ዘሻቐሎ ነገር እዩ። ኣብ ጥቅምቲ ኣንጻር ኣትለቲኮ ማድሪድ ማዕረ ትገብሮም ጎል ብርእሱ ምስ ተመዝገበ፣ ንሓሙሽተ ጸወታ ዝኸውን ከየመዝገበ ከም ዝጸንሐ ዝዝከር ኮይኑ፣ እቲ ኣጥቃዓይ ንባርሴሎና ንሽዱሽተ ጸወታታት ከየመዝገበ ከይዱ ዘይፈልጥ ኮይኑ፣ ቀዳም ብምምዝጋቡ ከኣ እቲ ቁጽሪ ከምኡ ኢሉ ክቕጽል ኣኽኢልዎ እዩ። ጎል ዘየመዝገብኩ ብዙሕ ጭንቀት ኣይነበረንን። ሕጂ ምምዝጋበይ ከኣ ስዒርና ክንወጽእን ሰለስተ ነጥቢ ክንረክብ ስለ ዝሓገዘና እዩ እቲ ቀንዲ ኣገዳስነቱ ኢሉ። ባርሴሎና ምዕዋታ እናቐጸለት ኣብ ትርከበሉ ዘላ ግዜ፣ ኣብ መንጎ ጁቨንቱስን ቫለንሽያን እትካየድ ጸወታ ማዕረ ክንደይ ጽቡቕ ከም ዘላ ዘገምግመና ኮይኑ፣ ኣብ ግዜኡ ስዋረስ ድሕሪ 35 መዓልትን 479 ደቂቕን ከመዝግብ ብምጅማሩ ከኣ ኣበርክትኡ ብቐሊል ዝግመት ኣይኮነን። ዝኸበርኩም ተኸታተልቲ ቀንዴል፣ ንሕጂ ዝበልኮ መደብ እዚ ነይሩ። ሰላም።